ፊልም ሽምዓ ለይቲ። እዛ ሽምዓዌ ንርእሳ መኺኻ ንኻልእ ተብርህ፣ ጸልማት ስዒራ ድነታ ተውግሕ፣ ፍቕርያ ትነብዕ ሓዊ እናለብለባ፣ ምእንቲ ካልእ ብዙሕ ተሓሊባ። ኣታ ኣነ ከዳሚትካ ድየ? ንሱ ከም ደላይካ ክትብልዮ ትኽእሊ ኢኺ። ኣላ ንስኻ ወዲ ሹቕ። ይሃርም ዶ ኣሎ ዝናብ ኣብ ዓድና? እንተ ደኣ ተሰማሚዕኩም ኢኹም ጥሉል ሓዳር ክትምስርቱ ትኽእሉ። እዚ መውስቦ መን ረኽቦ፣ እዝጊ ዝሃቦ። ጸልማት ስዒራ ድነታ ተውግሕ፣ ፍቕርያ ትነብዕ ሓዊ እናለብለባ፣ ምእንቲ ካልእ ብዙሕ ተሓሊባ። ሽምዓ ለይቲ ንግስቲ ጸላም፣ ፍቕሪ ሕያውነት ትጽሕፍ ትቕልም። ንፍቕርን ተፋቐርትን፣ ንግርጭትን ርግኣትን፣ ትምክሕትን ውድቀትን፣ ጣዕሳን ንብዓትን፣ ንሓልዮትን ተወፋይነትን፣ ንባህልን ወግዕን፣ ንጽንዓትን ተስፋ ዘይምቑራጽን፣ ኮታ ንቑርዒ ንቕሓት ሕብረተሰብ እተበርኽ፣ ትመክር፣ እትትርኽ ሓዳሽ ተኸታታሊት ፊልም። ብሃንደስቲ ጥበብ ተደሪሳ፣ ብምኩራት ስነ ጥበባውያን ተኸሺና፣ ኣብ ቀረባ እዋን ኣብ ኤሪ ቲቪ ክትቀርበልኩም እያ። ፊልም ሽምዓ ለይቲ፣ ዋና ኣፍራይ ሚኒስትሪ ዜና፣ ኣፍራይ ሱራፊኤል ግረሶሪ፣ ደራስን ጸሓፍን ሃይለ ገብረሂወት፣ ዳይሬክተር ኣልኣሚን ዓሊ ሙዝ። ፊልም ሽምዓ ለይቲ ኣብ ኤሪ ቲቪ ኣብ ቀረባ እዋን። ተኸታታሊ ፊልም ኣብ ተዓዘብቲ ዘለዎ ተቐባልነት ርእሰ ግሉጽ እዩ። ኣብ መደብ ሞዛይክ ን26 ክፋል ዝተፈነወት ተኸታታሊት ፊልም ሕልና፣ ኣፍልጦ ሕብረተሰብ ኣብ ሕጊ ንኽዓቢ ሓጋዚት ምንባራ ኣብ ዝሓለፈ ሰሙን ካብ ተዓዘብቲ ዝተረኽበ ርእይቶታት የረድእ። ተኸታታሊ ፊልም ንምስራሕ ዝሓልፎ መስርሕ ቀሊል ኣይኮነን። ድርሰት፣ መረጻ ተዋሳእቲ፣ ምከና፣ ሜክኣፕ፣ ቀረባት፣ ስእሊ፣ ኣርትዖት ወዘተ። ኣብ ፊልም ሕልና ከም ተዋሳእቲ ኮይኖም ዝዓየዩ ኣብዚ ናይ ሎም መደብና ኣቕሪብናልኩም ኣለና። ሰናይ ምክትታል። ክትሪኣ ከለኺ እንታይ ዲኽን ተባሃሂልካ? እግሪ ምስ ተኸለት ገንዘበይ ክትመልሰለይ። እዚኣ ግን ወላ ሓንቲ ነገር ትተኽሎ ነገር ከም ዘይብላ እየ ዝርኢ ዘለኹ። ምውሳእ ጥበብ ዝሓትት ሞያ እዩ። ልዕሊ ኩሉ ከኣ ሓላፍነት ዘሰክም ብምዃኑ፣ ኣላዪ ወይ ዳይሬክተር ፊልም ኣብ መረጻ ተዋሳእቲ ልዑል ጥንቃቐ ክገብር ናይ ግድን እዩ። ኣብ ፊልም ሕልና ዝነበሩ ተዋሳእቲ ኣብ ልክዕ ቦትኦም ነይሮም ዶ ትብሉ ኢልና ሓቲትናዮም ነይርና። ሕጂ እቲ ደሓር እንዲኻ ትርእዮ፣ ምስ ተሰርሐ፣ ክስራሕ ከሎ ብዙሕ ኣይተሰብለሉን ኢኻ። ግን እቲ ካስት ልክዕ ከም ዝነበረ ኣብቲ ምውሓጥ ናይ ትሬኒንግ ድዩ፣ ናይ ስእሊ ድዩ፣ ናይ ዝተፈላለየ እቲ ብውዑ ከም ዝነበረ፣ ኣብ ቦቦትኡ ከም ዝነበረ ሰብ ይርዳእካ። ኣነ ብደገ ኮይነ ክሪኦ ከለኹ ነብሰይ ኣውፅኤ ማለት እዩ። ዘይቀልዓለም፣ ዘይቀልዓለም፣ ብፍላይ ኣብ በዓል ገነት ኣለም ዝነበረ፣ ናይ ኩሎም ንነብሰይ ኣውፅኤ ኣብ ልክዕ ቦትኦም ነይሮም እቶም ካስት። ኣብ ፊልም ሕልና ኣብ መረፃ ተዋሳእቲ ዋላ ሓደ ዘሰክፍ ዘሎ ኮይኑ ኣይስማዓንን። ኣብ መረፃ ተዋሳእቲ እንድሕር ኮይኑ፣ መረፃ ተዋሳእቲ፣ ኩሉ ሰብ፣ ዳይሬክተር፣ ደራሲ፣ ተሓጋዝ ዳይሬክተር፣ ኣካያዲ ስራሕ ብዝሰማምዕሉ መንገዲ እዩ እቲ መረፃ ተዋሳእቲ ተኻይዱ። ልክዕ ከዓ ብኣይ ክግምግሞ ከለኹ፣ 99 ካብ ሚእቲ ተሳኺዑ ዝብል ግምት ኣለኒ ማለት እዩ። ወይ ደኣ ሰይጣን ክሕዝ ከሎ ንኹላትና ዕቡዳት ስለ ዝቕይረና እዩ እቲ ጸገም እምበር። ኣነ ንዕርቂ ይደለኹ እንዴ? ኣራያ፣ እንታይ ኢኻ ንዕርቂ ከም ዝተሓሰምኩ ጌርካ ትዛረብ? ከምኡ ዝበለ ዘየለ ዘሞ፣ ኣነ እኮ ሓፈሻዊ እየ ዝዛረበኩም ዘለኹ። ኣብ መስርሕ ፊልም፣ ድሕሪ ምምራጽ ተዋሳእቲ፣ ትጽቢት ዝግበረሉ፣ ተዋሳእቲ ነቲ ዝተዋህቦም ገጸ ባህሪ ብልክዕ ንኽላበሱ እዩ። ኣብ ፊልም ሕልና ዝነበሩ ተዋሳእቲ ነቲ ዝተዋህቦም ገጸ ባህሪ ብኸመይ ተላቢሶሞ? እቲ ስክሪፕት ምስ ኣንበብክዎ፣ ልክዕ እቲ ዞሞሲ፣ ብጣዕሚ እየ ፈትየዮ። ምኽንያቱ ብዙሕ ግዜ ኸዓ እንታይ ነይሩ ምስለካ፣ ኣብቲ ፓብሊክ እንታይ ኢኻ ቲቪ ጠፊእካ፣ ጠፊእካ፣ ጠፊእካ ብለካ ሰብ። ዋንስ እዚኣ ምስ መጸት ምስ ረኣኽዎ ደስ ኢሉኒ። ብዝኾነ ብዘይ ዝኾነ ቅድመ ኩነት ክዋስኦ ጥራሕ እዩ ዘለኒ እዚ ኢለ። ተዘየለ ንዞሞ ክመስል ብዙሕ ኣይጸዓርኩን መሲለ ደይ መሲለን ከኣ እቲ ብቕድመይ ዘሎ ሰብ ስለ ዝነግረኒ እምበር፣ እንድሕር ፈቲኻ ኢኻ ክትመስሎ ግድን እዩ። ሕጂ ገዛ ኮይነ ትሬን ንገብር በይነይ። ሕጂ ማራ ይበዝሓካ፣ ከምዚ ዩኒክ ስለ ዝኾነ እቲ ክስታይ ዘይተለምደ። መጀመርያ በይነይ ኣብ መስትያት ርእያ ገለ ሲሕቐ፣ ኬፍ ኣለዋ እዛ ካራክተር ሲ ምሻሎ ትወጽእ እያ። ከምዚ ወይ ዘይንቡር ድገብር ተኾይኑ ኣብ ሓደ ስራሕ ሲ፣ ውይ፣ ትኽስቶ እምበር ገለ ኢሉ ዝያዳ ሰብ ንዑ የተኩረሉ። ብሓፈሻ ኸዓ ነቲ ካልእ ካስት ኸዓ እቲ ቁም ነገር ዛንታ ናይቲ ስቶሪ ኸዓ መይሱ፣ ክሳይ ይገብር። ሽዑ ትሬኒንግ ኮይኑ ዘድ መጀመርያ ስሒቑ። ገለ ዓይነት በቃ ማራ ፈቲሐ ገለገለ ብለኒ። ምሳይ ካልኣይ ከዓ ጆሲ፣ ወይ ከዓ ዓወት ኣብርሃ ስለ ዝነበረ፣ ዋ፣ እንታይ ንውሕ ቅድኻ ውልቀ ዝዛረብ ገለ ብለኒ ምስ ተወደአ ማለት እዩ ትሬኒንግ ገለስ። ዋ፣ ከምኣ እያ እታ ካራክተር ብሎስ ክትደፍሪ። ሰብ ታብልክ እዩ ገለ ብለኒ። ዋ፣ ሰብ ደኣ ጽቡቕ ብለኒ እምበር ከምዚ እናታ ካስት ገለ ብሎ ንስሓቕ ትሓልፍ ገለ። ሕጂ ወላ በዓል ገብሩ ገለ፣ ዋ፣ ከምዚ ኢልኪ ትሰኣልኒ ኢኺ ዶ ይኮን ገለ ኢሎም የራስኒ። ዋ፣ ካብ ወጻእ እሞ ከመይ እያ ትከውን እታ ካስት ገለ እንዳበልና ፐርፌክት ቀጽል እያ ጥራይ ድለኒ። ዘድ ብፍላይ ማራ እዩ ክስታይ ዝገብር ነይሩ። ሕጂ መብዛሕትኡ እቲ ሰብ ከኣ ኣብ ነናቱ ክስታይ ስረ ዘተኩር እዩ። ከምኣ ኢልና ኣብ ስእሊ ገለ መጺና በቃ ኮንፊደንትሊ ከኣ ሰሪሐያ፣ ከምዚ ከይጎድል ወይ ትግርኛ ከይዕብልል ወይ ገለ እንዳሓለኹ ክሳብ መወዳእታሲ ፈቲነ ማለት እዩ ተረጋሪገ። ሕጂ መጀመርያ ምስ ሃበኒ፣ እንታይ እያ፣ ጥዕይቲ ድያ ትርእሳ፣ ጥዑይ ድዩ እየ ኢለዮ። እወ ኢሉኒ፣ ጥዕይቲ እያ። ግን ኣሎ ምሻሎ ብኸምዚ ብሓደ ነገር ዝዓበለ ሰብ ከምኡ እያ ብለኒ ማለት እዩ። ደሓር ነቲ ጸሓፍ ናይታ ዛንታ ዝነበረ ንቢንያም ድብለሉ፣ ዋታ ቢኒ ሓወይ፣ ዋ፣ እዚ ጸጋ ትብሎ ደላስ ሓደ ሓደስ የሰክፈኒ ኣሎ፣ ከመይ ከ ገይረ ክብሎ እየ ምስ በልክዎ፣ ሲዱ ተዓሚተ ይርእየኪ እየ ኢሉኒ። ክጽሕፎ ከለኹሲ መነመን ካስት ምስ ተገበሩ ምስ ፈለጥኩሲ ተዓሚተስ ርእየኪ እየ፣ ከመይ ጌርኪ ከም ትብልዮስ ርድኣኒ ስለ ዝኾነ ክትብልዮ ጥራሕ እዩ ዘለኪ ኢሉኒ። እዚኣ ቃል እዚኣ ንዓይ ሽዑ እንታይ ሂባትኒ? ዘየለ ሓይሊ ከምጽእ ኣብ ውሽጠይ ጌራትኒ ማለት እዩ። እምበኣር ንሱ እንድሕር ንዓይ ምሳይ ዘየለ ከሎ እኳ ተዓሚቱ ክቐርጸኒ እንድሕር ደኣ ክኢሉ ኣሎ፣ ኣነ ነዛ ጸጋ እዚኣ ብምንም ተኣምር፣ ከውድቓ ኣይክእልን እየ፣ ከፍሽላ ኣይክእልን እየ። ከምጽኣ ኣለኒ ኢለ ጽዒረ ማለት እዩ። እቲ ዝነበረ ጻዕሪ ሕጂ እንታይ እዩ? ከባቢኻ ኢኻ ትርኢ። ናይ ፍቕሪ ገንዘብ ዘለወን ሰባት እፈልጥ እየ። ከመይ ይመስላ? ንዓኣተን ክትፍትሸን ትጅምር ማለት እዩ። ኣብ ከባቢኻ ዘለዉ ሰባት ተጽንዕ፣ ናትካ ትውስኸሉ፣ ናትካ ፈጠራ፣ እዚታት ነይሩ ማለት እዩ። ወላ ሓንቲ ዘሰክፍ፣ ኩሉ ብግዜ ስለ ዝተሓዝ፣ እቲ ሰብ ከኣ ልክዕ ኣብ ግዜኡ ናብ ሰዓቱ ናብቲ ልምምድ ይመጽእ ስለ ዝነበረ፣ ክንሰርሕ ከለና ዳርጋ ዝበዝሕ ሰብ ኣብ ውሽጡ ውሒጡ ኣጽኒዕዎ እዩ ዝመጽእ። ወላ ሓንቲ ዘሰክፍ የለን። ብዛዕባ ቀረብ ናይ ኣልባሳት ንዑ ዝኾና ደቂ ኣንስትዮ ኣለዋ። ሜክኣፕ ዝገብራ፣ ገለመለ ዝገብራ። ብዛዕባ ምሕደራ ናይቲ ስራሕ ከኣ ንዑ ዝተመደቡ ሰባት ኣለዉ። ዳይሬክተር ኣሎ፣ ካልእ ኣሎ፣ ካልእ ኣሎ። ብዛዕባ መጓዓዝያ እውን ዘሰክፍ ነገር የለን። ብዛዕባ እቲ ናይ ቀረብ ናይ መግብና ናይ ገለና እውን ኣብ ግዜኡ ናብ ሰዓቱ እዩ። ናይ ብሓቂ እዩ ዝገርመካ። ሕጂ እንታይ እዩ ደስ ዝብለካ ንስካ? ኩሉ እቲ ተዋሳኣይ ብውህደት፣ ብፍቕሪ፣ ወላ ሓንቲ ብዘይ ስክፍታ እዩ ዝሰርሕ። ኣሮን ዘርኣይ ብዘይካቲ ኣብ ፊልም ሕልና ከም ተዋሳኣይ ኮይኑ ዝሰርሐ ኣካያዲ ስራሕ ናይታ ፊልም እዩ። ኣብ መስርሕ እዛ ፊልም ዝነበረ ስራሕ፣ ኣብ ምሕደራ ግዜ ዝነበረ ንቕሓትን ተገዳስነትን ወዘተ ብኸምዚ ገሊጽዎ ኣሎ። ብዙሕ በቃ ብዙሕ መስገደል፣ ብፍላይ እቲ ኮሮና ምንባሩሲ ብዙሕ ንተዋሳኣይ፣ ንኣካያዲ ስራሕ፣ ንዳይሬክተር ብጣዕሚ ዋጋ ዘኽፍል ግዜ ነይሩ ማለት እዩ። ካብቲ ቅድሚ ሕጂ ኣብ ነጻ ዝኾነ ፊልም ንሰርሓሉ ግዜሲ ኣብዚ ናይ ኮሮና ብሓሙሽተ ሽዱሽተ ዕጽፊ ከቢድ መስገደል ሓሊፍና ኢና ነዛ ፊልም እዚኣ ሰሪሕናያ። ቀሊል ዋጋስ ኣይተኸፍላን ክብል ደልየ። ስራሕ ፊልም ንብዙሓት ሞያውያን ዝሓቁፍ ብምዃኑ፣ ብጋንታዊ ስራሕ እዩ ዝዕየይ። ኣብ ፊልም ሕልና ልዑል ውህደት ምንባሩ እዩ ዝጥቀስ። እዚ ኸኣ ኣብ ስርሖም ዓቢ ብልጫ እዩ ነይሩ። ዝነበሩ ካስ ኩሎም ንፉዓት እዮም። በቃ ትሬኒንግ ከማን ብግቡእ ጌርና ኣይብልን እየ። ኣይገበርናን። ምኽንያቱ ሓንሳእ መጽእ እቲ ሓደ፣ እቲ ሓደ ከምኡ ስለ ዝነበረ፣ ግን ልክዕ ኣብቲ ራይት ታይም ምስ መጻና ዝኾነ ሰብ ሰጋእ ከይበለ እዩ ክስታይ ገይሩ። በዚ ከማንሲ ቢኒ እንታይ ይብል ነይሩ ክስእል ከሎ፣ "ቧእ፣ ምሳኹም ጥራሕ ተዝሰርሕ ሰብ" ገለ ኢሉ ክስታይ ይገብር ነይሩ። መቸም ክልቴኽን ኣንስቲ ኣይኮና ክትብለኒ ኣይትኽእልን ኢኻ። ኣነ ጽቡቕ ኣይረኣኹን ሰሚራ። በጃኺ ህድእ ኢለ ክሓስብ ግደፍኒ። ዘሞ፣ እዚ እኮ ዋላ ገላቢጥካ ሓሲብካ እውን መፍትሒ ዝበሃል የብሉን። ሰብኣይ ክልተ ኢኻ ኮንካ ዘለኻ። ፊልም ኢልካ ክትሓስብ ከለኻ ካብቲ ካስት ንላዕሊ ኣልባሳት፣ ሜክኣፕ፣ ጨጉሪ እዩ እቲ ዝዓበየ ጸገም። ናይዛ ፊልም እቲ ዝዓበየ ነገር ዝብሎ ከዓ እሱ እዩ። ብምሉኡ ባዕሎም እዮም ካቨር ዝገብሩና ነይሮም። ምሕረት ቢዩቲ ሳሎን እንዳ መሻጢት በዚ ኣጋጣሚ ከዓ ክነመስግነን ንደሊ። ንሰን እውን ብጣዕሚ በቃ ንክንፅብቕ ንክንምዕርግሲ ብዙሕ ሮል ነይርወን። ሜክኣፕ ኣርቲስትን ክዳን ከዓ ክልቲኤን ኣብ ጎንና ኮይነን፣ እቲ ዝገርመካስ ክሳብ ለይቲ ስእሊ ተለና በቃ ከምዚኣ ኢለን ንፅበያ ኣብኣ ትኽስ ብላ፣ በቃ ወዲኣ ኣላ ናይ ክስቶ ተተባሂሉ ትስኢና፣ እቲ ሓንቲ ሜክኣፕ ትገብር ገለ ደኺምና ይብላ ገለ ይብላ። በዚ ኣጋጣሚ ንክልቲኤን ኣብዛ ስራሕ ዝተሳተፋ ተሓጋገዝቲ ከም ኮስቲም ሜክኣፕ ዝነበራ በዚ ኣጋጣሚ ከመስግነን እደሊ ማለት እዩ፣ ሄርሜላን ሳቤላን። ኣነ ብዙሕ ግዜ ኣብ ብዙሕ ፊልምታት ተሳቲፈ ኣለኹ። ምሻሎ ከምዚ ዓይነት ውህደት ግን ከም ናይ ሕልና ውህደት ኣጋጢሙኒ ኣይፈልጥን። ብዘይቀልዓለም፣ ብዘይቀልዓለም። ምኽንያቱ ሲ ሶኒ ሶሉስ ናይ ልምምድ ግዜና ይኹን ረቡዕ ናይ ሜክኣፕናን ክዳውንትናን ቀረብ ይዳሎ ነይሩ። ሓሙስ፣ ዓርቢ፣ ቀዳም ናይ ስእሊ ግዜ ነይሩ። ሕጂ ረኣዮ፣ እቲ ናይ ልምምድ ግዜናን ናይ ስእሊ ግዜናን ረኣዮ። እሞ ነበርክቶ ዝነበርና፣ ነቕርቦ ነበርና ስእልታት ከኣ ኣዝዩ ብዙሕን ግዙፍን እዩ ነይሩ፣ ሓቂ ዘረባ። ሕጂ በቃ ሓንቲ መዓልቲ ካብተን ኣብ ስኬጁል ዝወጻ ስእልታት እዚኣ ንጽባሕ ተባሂላ ከይተሰገረት፣ እቲ ዝሕጉሰኒ ነበረ ግዜ ማለት እዩ። ንውዕል ነይርና ኢና፣ ኮቪድ ሓያል እዩ ነይሩ፣ ሎክዳውን ዝነበረሉ ግዜ እዩ። ክሳብ ሰዓት 2 ለይቲ ዝሰኣልናሉ ግዜ ነይሩ። ብፍላይ ንዓይ ከማን ሓደ ሓደ ግዜስ ተጽዕኖ ይበዝሓኒ ነይሩ፣ ማለት ናይ ማጮሎ ሶኑ ሶሉስ ንዕኦም እህቦም ነይረ። ምኽንያቱ ክልቲኤን ኣብ ፈነወ ዘለዋ ስራሓት ስለ ዝነበራ፣ ምስኦም ክሳብ ለይቲ፣ ፍርቂ ለይቲ ጸኒሐስ፣ እንደገና እታ ናይ ረቡዕ ምቅርራባት ጥራይ ገይረ፣ ቀጥታ ናብ ስእሊ ምስኦም ዝኣትወሉ ግዜ ነይሩኒ። ንስኺ ሰሚራ ሓፍተይ፣ እቲ ናይ ፍትሕ ጠለብ ንዕኡ ኣቕርብሉ ኢኺ። ሰሚዕኪ? ወናኒት ሚልዮናት ትኾንሉ ግዜ በጺሕኪ ኢኺ ዘለኺ። እንድዒ ጓለይ፣ ኣብ ጸገም እንዲኺ ተእትውኒ ዘለኺ። ናይ ምንታይ ጸገም? እንታይ እዩ ከም ደስ ዝበለኒ ካብቲ ከም ተዋሳኣይ ኮይነ ዝረኣኽዎ ዝኸድክዎ ግን፣ በቃ ከምዚ ምሽ ብትኽክል ተዋሳኣይ ኮይንካ ክትገብር ትኽእል ኢኻ ኢለ ዝኣመንኩላሲ ዓዲ ከይድና፣ ዓዲ ከይድናስ ብዙሕ ርእየ ግን እታ ዝገረመትኒ ዋላ ዝበዝሐ ብፍላይ ብደገሲ ደዊሎምስ ስንባደኦም ዝገለጹ ኣለዉ ማለት እዩ። በዚ ኣጋጣሚ እታ መልሲ ሕጂ ክረኽብዋ እዮም። ዓዲ ከይድና ብዛዕባ ናይ ሰሚራ፣ እዚ ዞሞ ደብላ ዝነበረ ብዛዕባ ናቱ ዝኾነ ነገር በቃ ኣነ ሽዑ ሓንጎለይ ትኽክል ኣይነበረን፣ ብጣዕሚ ሓሪቐ ነይረ፣ ኣሕሪቑኒ ስለ ዝነበረ ማለት እዩ። ተዘራሪብና ክንከይድሲ ተዓንቂፈ፣ ሕጂ ኖርማል ተዓንቂፈ፣ ግን ጽቡቕ ኣይመጸትን። ድገማ ግዳ ሕጂ ነታ ምዕንቃፍሲ ናይ ብሓቂ ኣምሲልና ኢና ተሳኢልና። ሰብሲ ብልክዕ በቃ ሃንደበት ዘጋጠመትኒ ገይሩ ወሲድዋ። ሕጂ ብዙሓት ደዊሎምለይ ከምዚ ኢልካ ተዓንቂፍካ ሰንቢድና እውይ ተሰይሩ ገለ ኢልናስ ኮነ ኢልና ኢና ገይረ ኖ ሓሲኻ ኢሎም ማለት እዩ። ኖ ናይ ብሓቂ ኮንኩን ተዓንቂፈ ማለት ሓቂ ክዛረብ ኣለኒ። እንታይ እዩ ንዕኡ ከይተረፈሲ ተዋሲእናሉ ኢና። ሕጂ ተዋስኦ ምዃኑስ ክርዳእኩም ኣለዎ ኢለ በዚ ኣጋጣሚ ሕጂ ክኣምኑኒ ኣብ ኦዲየንስ ቀሪበ እዛረብ ኣለኹ ማለት እዩ። ሕጂ እሳስ ንእሽተይ ነገር እያ። እቲ ዓብዪ ዝተገብረ ብኩላትና እዞም ዓበይቲ ተዋሰእቲ ይኹን ብኩሉ ከዓ ካብኡ ንላዕሊ ክመፅእ ዝኽእል ሓይልን ምውሳእን ከም ዘሎ በዚ ኣጋጣሚ ከይዘ ዘይትርከብ እኳ ክሓልፍ ኣይደልን። ንዓይ ከኣ ደስ ትብለኒ ንሳ እያ በቃ ንእሽተይ እያ ግን እታ ንእሽተይ ንሳ እኽልቲ እያ ንዓይ ደስ ትብለኒ። ካልእ ከም ኣካያዲ ስራሕ ኮይና ከኣ ክሰግሮ ዘይደሊ ሓደ ነገር ኣሎ። እንታይ እሱ ኣብዛ ስራሕ እዚኣ ከምቲ እቶም ተዋሰእቲ ልዙብ ዝኾነ ፍቕሪ ዝነበሮም እቶም ኣካያዲ ስራሕን ዳይሬክተርን ማለት ኣነን ዘርእሰናይን ልዑል ዝኾነ ውህደት ነይርና። ልዑል። ጸገም ጓል ከኣ ዜሩ ዜሩ ዘየን ገዛ እንዳሉ። ወደይ ንሕናስ ጓልና ብንቡር ተመርዕያ ሓዳራ ገይራ ትወልደልና ደኣ በልና እምበሪ ካብ ኣቦኣ ዝኣክል ሰብኣይ ወሊዳ መዓንጣ ከብድና ዘይቀረጸና ኣይኮነን። ኣነ እኳ ደሰክፈኒ ነበረ ግራይ ወይ ኣሮን ከይሃርሙኒ ገለ እምበር ካልእ ዋላ ኣብተን ክሳይሲ ኣብተን ኣንተ ዝሓተትካንሲ ኬፍ ዝሃበትኒ ምስ ግራይ ክንባስ ከለና ኣብቲ ካንሸሎ ደፊኡ ክስታይ ብስምዒት ኢና ሰሪሕና ግን ብጣዕሚ ክስታይ ፓወር ነይርዋ እታ ሽሙ። ሕጂ ኩሉ ግዜ ግራይ ክመጽእ ከሎ ከምዚ ናይ ብሓቂ ኮይኑ ይስምዓኒ ነይሩ። ምስኣ ደድሕሪያ ክመጽእ እንታይ እዩ ዝዕዋላ ደድሕሪያ ክገለ ሕጂ ቁሩብ ፊሊንግ ፈጥረለይ እቲ ምትእስሳር። ምኽንያቱ እሱ ናቱ ክስታይ ደልዩ ደድሕሪያ ክመጽእ ከሎ እንታይ ሽሙ ነይሩ። ግን ኣብ ህዝቢ እቲ ከምዚ ትብሎ ዘለኻ ገሌና ንሲ ብልክዕ እስከ እታ ኪዳንካ ትሕሸካ እንታይ ኢኻ ትገብር ዘለኻ ብስምዒት ትዛረባኻ ገሌና። ሕጂ ኣሎ እቲ ደሓር ስምሓ እንዶ ከምኡ ጥራሕ ዲኻ ትሰርሕ። ሕጂ ኣነ ዝርዳእኒ ጣዕምን ዘሞን ሰማይን ምድርን ፍልልይ ኣለዎ። ምኽንያቱ ዘሞ ብጣዕሚ ዘደንግጸኒ ከም ዝበልኩኻ ሃምብሊ ዝኾኑ ነገራት ኣየስተብህልን እዩ። ስቕ ኢሉ እናኣተወ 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 እዩ ዝኸይድ። ሕጂ ከምታ ሲዶን ትብላ ስቕ ኢልካ ደኣ በቢ ዝተቐደደልካ ከም ውሕጅ ትፈስስ ገለ ምሻ ገለ ከምኡ ትብል ፖርሽን ኣላታ። ሰሚራ ድያ ወይ ሲዶን ሓደ እዮም። ሕጂ እዚ በቢ ዝተቐደደሉ እዩ ስቕ ኢሉ ከም ማይ ዝኸይድ ማለት እዩ። ሕጂ ኣብቲ ፊድባክ ናይ ሰብ ብዙሕ ክስታይ ኣለዎ። ሕጂ ከምኡ ጥራሕ ስራሕ ከምዚ ግራይ ክብሎ ዝጸንሐ ዕዋላ ኮንካ ኣይፈትወካን እየ ገለ። ሕጂ እንድሕር ዘይፈትይካ ተቐቢሉካ ኣሎ ማለት እዩ። ግብረ መልሲ በቃ ብጣዕሚ እዩ ደስ ዘንብደካ ምሽ ኣሎ ከምዚ ሓደ ሓደ ግዜ ስዋእ ሰብ ናባ ምዕቡል እናበልና ይኸውን ደሎ ትብለሉ ኣጋጣሚ። ዋ ከመይ ጌርክስ ዘይናትክስ ኣይረሃጽኩሉ በልኩሉ ገለ ኢሉ ተናዲዱ ሰብ ዝዛረበካ። ስራሕ እንድዩ ትብሎ። ኖ ኖ ኖ እዚ ዓመል ኢኻ ጌርክ የብለካ። እንታይ ትኸውን ንስኻ ትገድፎ። ብዙሕ ነገር እዩ ዘጋጥመኒ። ኣባይ ጥራይ ዘይኮነ ዋላ እቲ መልእኽቲ ናብ ስድራ ይመጽእ። ጓልካሲ ይብሎኒ ፋዘር። ጓልክን ማማ ኣሕዋተይ ከኣ ሓፍትክንስ እንታይ ጓለይ ኩሉ ግዜ ድያ ከምዚ ኮይና ክትሰርሕ? ንምንታይ ጨካን ትኸውን ኩሉ ግዜ ንደቀይ? ኣዴኹም ከምኡ ድያ ኣብ ገዛ? እብሎ። ተረዲእካ? ሕጂ ዝቐሊል ተጽዕኖ ኣይኮነን። ኖ ማማ ከምኡ ኣይኮነትን፣ ማማ ከምዚኣ እዮም ዝብሉ። ግን እንቋዕ ከምኡ ኮነ። ከምኡ እንተዘይኮንካ ኣይምተሰርሐን። ኣብቲ ዝተዋህቦም ገጸ ባህሪ ኣብ ምውሳእ ካብ ስእሊ ኣእምሮኦም ዘይሃስስ ፍሉይ ኣጋጣሚ እንተሎ ኢልና ተወኪስናዮም ነይርና። ሕጂ እንታይ ድዩ ደስ ዝብለካ፣ ጀሚርና ስጋብ ዝውድእ ዳርጋ ዝበዝሕ ዋላ ምስ ወዲ ሙዘሎ ኣብ ገለ ኣጋጣሚ ምስ ሰሚራ ኣብ ገለ ገለ እናበልና እኳ ንኸይድ እንተኾና ጀሚረ ስጋብ ዝውድእ ግን ምስ ጸጋይ ነይሩ እቲ ዝበዝሕ ርክበይ ምስ ሲዶን ማለት እዩ። ሕጂ ምስ ሲዶን ኣብ ግዜ ልምምድ ጽቡቕ ኢና ንወሃሃድ። ኣጋጣሚ ግን ነታ ዝብላ ዝነበርኩ ኣብ ግዜ ልምምድ ወላ ሓንቲ ሸፈፍ ኢላ ሓሊፋታ፣ ኣነ ኸኣ ባህ እያ ትብለኒ ነይራ። ስእሊ ምስ ኣኸለት ግን እዚኣ ኣይትገብራን ኢኻ ትብለኒ። ጽብቕቲ እያ፣ ኖ ፍጹም ኣይትገብራን ኢኻ። ዳሕራይ ዘርእሰናይ ንጽውዓ። ዘርእሰናይ እዚኣ ፍጹም ግራይ ኣይገብራን እዩ። እንታይ ኮይና? ኣነ ክገብራ እየ። ከምዚ ቀትሪ ስም ፈጣሪ እናጸዋዕካ ለይቲ ሰይጣን ተሕድር እንተኾንካስ ኩሉ ነገር ዝሰልጠካ እዩ ትብል። ኣይትገብራን ኢኻ እዚኣ። ናተይ እንድያ፣ ኣነ ክገብራ እየ ብላ። ኖ ኖ ፍጹም ዘድ እዚኣ እንድሕር ገይርዋ ኣነ ኣይዋሳእን እየ ትብል። ዋይ ኖ ኖ እሞ እዚ ክገብሮ ይብል። ስማዕ እሞ እቲ ቋንቋ ርኣዮ እሞ እቲ መልእኽቲ ገለ ምስ በለቶ፣ ማለተይ ኣነ ከም ኣበሃህላ ባህ ኢላሃኒ ንዓይ። ንሲዱ ብኸመይ መንገዲ ተረዲኣታ እንድዒ። ዳሕራይ ግን ዘርእሰናይ ምስ ኣዐረያ ግን ኣይ ባህ ኣይበለተንን። ምኽንያቱ ሓሳብሲ ለሚደያ ስለ ዝጸናሕኩ ከም ኣበሃህላ ከኣ ስለ ዝሓዝኳስ ሓደ ሓደ ግዜ እኮ ነዊሕ እዋን ምሳኻ ዝጸንሐ ሃንደበት እንድሕር ቀይሮምልካስ ኣይወሓጠልካን። ኖ ኖ ሲዶን ኖ ኖ ኖ ፍጹም ኣነ ክኸይድ እየ ኢላቶ። ደሓን ጸገም የብሉን በዚኣ ነይንቕይራ ገለ ተባሂልና። ማለተይ ሲዶን ከምታ ዝበልኩኻ ከም ተዋሳኢት ንፍዕቲ ተዋሳኢት እያ። ወላ ሓንቲ ኣነ መዳርግቲ ካብተን ዘይብለን ደቂ ኣንስትዮ ሃገርና እየን እንተበልኳ ምግናን ኣይኮነትን። ዳሕራይ ኩሉ ነገር እንዳተኣራረምካ ኢኻ ትኸይድ። ኖ፣ ነዚኣስ ከምዚ፣ ነዚኣ በዚ ንሓዛ፣ በዚ ንሓዛ ኢልካ ጽቡቕ ተመክሮ ስለ ዘለዋ፣ ኣነ ንሳን ጀሚርና ስጋብ ንወድእ ብሰሓቕን ብሓጎስን እያ ወዲአ። ሕጂ ኣነ ንሳን ከኣ እንታይ ኣለና፣ ንእግረ መንገዲ ክዕለካ፣ ምናልባት እታ ፊልም ኣብ ግዜ ኮሮና እያ ተሰሪሓ። ሕጂ ኩሉ እቲ ንዋሳኣሉ ዝነበርና ትካላት ተዓጽዩ ስለ ዝነበረ፣ ገለ ሸነኹ ደሮና ክኸውን። ሕጂ ኣነ ብባህረይ ሃንደል ኢለ ብዝኾነ ኮፍ ኣይብልን። ሕጂ ሲዶን ኮፍ ትምሽ፣ ኮፍ ባበል ትብለኒ ምሽ፣ ኣነ ደሓን ኣለኹ ምሽ ኢላ። መጀመርያ ኣይተረዳእትኒ፣ ካልኣይ ግዜ ኣይተረዳእትኒ። እተን ክዳውንተይ ከኣ ዓጺፈ ኣምጺአ ከኣ ኣብ ፌስታል እየ ዝሕዘን። እሞ እቲ ፌስታል ካብ ነቐምጦ ትብለኒ፣ ደሓን እንታይ ጸገም ኣሎ ክሕዞ? ደሮና ድዩ ኮይኑካ? ንዓ በል ደሓን። ኣነ ኣብዚ ኮፍ ክብል እየ እሞ፣ በዚ ኮፍ ክብል። ኣንታ ዘ ንዓ እባ በጃኻ። ወይ ንሓንቲ ከኣ ናይ ጽሬት ንሒዝካልና ምጻእ፣ ነዚ ዳ ትህሉል ገለ በለ ትብሎ ዳሕራይ ዘርእስን። ሕጂ እታ ፊልምስ ከም ባህሪ እንዳሰሓቕና እንዳተሓጎስና ኢና ወዲእና። ካብዛ ዘሞ ዝፍለየኪ ትዝደቢ ደኣ ከይትብሎ። ሕጂ ደኣ ብዛዕባ ሰብኣይ ምሕሳብ ገዲፈዮ እንደ። ገዲፈዮ። ሕጂ ፋካ ጥራሕ እዩ ቀልበይ ዘኒብዎ ዘሎ። ጽቡቕ። ናይ ብልቢ እየ ሃብቶም ሓወይ። ቐርቃዕ ዝኾነ ድኽነት ከመይ ገይረ ከም ዝጉሕፋ እየ ዝሓስብ ዘለኹ። እቲ ክሳይ ሕጂ ብነብሳ እታ ሕልና ናይ ኩሉ ሰብ እዩ ደስ ዝብለካ። እዚኣ ኢልካ ፈሊኻ ክትዛረበላ ከማን ካብቲ ዝነበረ ክሳይ ኣይትኽእልን። ግን ኣነ እታ ቀንዲ ኤርፖርት በዚ ክትቅበላ፣ በዚ ሰሚራ ክትሓርስ፣ እቲ ወጥርታት ስቕ ኢሉ ተደማሚሩ መጺኡ። ናብቲ ሽዑ ዘስሕቐኒ ነገር እውን ሽዑ ነቲ ዓርከይሲ ኬድካ ንዓ ሆስፒታል ኣብጽሓያ። ሕጂ ምስ ዓርከይ ዝነበረኒ ርክብ እሱ ብጣዕሚ እዩ ዝገርመኒ፣ እቲ ድፍረቱ ናይቲ ዞሞ። ሕጂ እታ ወጥሪ እቲኣ ብጣዕሚ ዝገረኒ፣ እታ ናይ ሆስፒታልን ክስታይን ዝነበረት። ቀዳመይቲ ቆጸራና ምስ ዓወት ኣብርሃ፣ እቲ ሰብኣይ ዝኸውን ማለት እዩ። ኣብ እንታይ ይበሃል፣ ሚድያን ሆቴል ነይራ። ሕጂ ነይሮም ከዓ ካልኦት ብድሕሬና ዝሰኣሉ ገለ መዓት ሰብ ተኣኪቡ ሲዱ ገለ ገለ ነይረ። እዚ በቃ ጀምሩ ገለ ገለ ኢሎም። ኦኬ፣ ገለ ኢለ ይዛረብ፣ ዛረብ፣ ዛረብ፣ ገለ ኢሉስ፣ ዋ፣ እንታይ ኮይኑ እዩ ደኣ ካራክተሩ ደፍርስ እዚ ኸ? ከመይ ኢሉ ደኣ እዩ? ዝሰኣል እኳ እዩ ደሎ ሽዑስ፣ ካት ኢልና ክንደግም ኢና ማለት እዩ። እንታይ ኮይኑ ዘቢሉ ገለ ኢለስ፣ ዋ፣ ኣታ ገሩ ኣኺሉ ዶ ከምኡ ኢለ ትዛረብ? ገለ ኢሉ ኣብ መንጎ ኣይትጸበያን ክሳብ ክንድኡ ክሳይ ክትከውን፣ እዚ ኩሉ ሰብ ብሰሓቕ በቃ። ኣረ፣ እዚ ዓወት ሽዑስ ብፍሉይ እታ መዓልቲ ክንስሕቕ በቃ ምምጻእ ኣቢና። ኣብ ሲሪየስ ምዃን ኣቢና በቃ፣ ሳይ ኢና ዘዘኪርና ክንስሕቕ መስዩ ገለ። ተመሳሳሊ ግዜስ ከምኡ የጋጥም ነይሩ። ገኑ ኸዓ ሓንሳብ ሽዑ ሓሪቓ ገለ ትቋየቖ ነይራ። ውጻለይ ገለ ኢላ ኣብታ ኣፍ ደገ ገለ እንዳተዛረበት ከላ፣ "ማማ፣ ማሚ፣ ማሚ፣ ፕሊዝ፣ ከምኡ ኣይትበሊ። እንታይ ኢልካ ኢኻ እስኺ? እዚኣ ዘላ ኸዓ" ኢላትኒ። እቲ ኣዘራርባ የስሕቐኒ ነይሩ። ኣብታ ሲሪየስ ዝኾነትላ ሙድ፣ እቲ ናተይ ዘረባ ምእታው ኣጨኒቕዋ መሊሱ፣ "እንታይ ኢልካ እስኺ? እዚኣ ዘላ ኸዓ ክትጽልኣኒ" ገለ። ንሕልና ኩሉ ተዘካሪ እንድዩ። ብፍላይ ንዓይ ልበይ ዝሰበረትኒ ግን ክገብራ ስለ ዘለኒ ዝገበርክዋ ሲን ኣላ። ኣብዛ ናይ መጨረሻ ዝነበረት ምስ ወዳ ትጸንሓኒ እሞኒ ነታ ቦርሳይ ነቲ ቆልዓ ኣሕዲገዮ ዝኸይድ ሲን ኣላ። እቲ ቆልዓ ምስ በኸየ ክደግማ ኣይከኣልኩን ኣነ። ብሓንቲ ስእሊ እዮም ወዲኦማ። ናተይ ክሎዝ ኣፕ ክወስዱ ይከኣሉ። ኣብዩኒ በቃ ጠጠው ምባል። ነቲ ቆልዓ ሓቒፈዮ በኽየ። በቃ ብህይወቱ ሙሉእ እዩ ክጸልኣኒ። ንምንታይ ከምዚ ኮይኑ በቃ ኣብይ ምስኣል በቃ ኣብይኒ። ዋላ ክዝክሮ ከለኹ ዋላ ክሪኣ እውን ኣይከኣልኩን። ዝረኸበኒ ሰብ ከኣ ስቲል ከምኡ ኢሉ ይብለኒ። እቲ ቆልዓስ እንታይ በዲሉኪ? ንዓኣስ ድላይኪ በልያ ኣመልኪ ይብለካ። ግን ክኸውን ስለ ዘለዎ እየ ገይረዮ። በቃ ልበይ ግን ተሰይረ። ኣነ ኣደ እየ። ከቢድ እዩ። እዚኣ ክርስዓ ዘይክእል ነገር እያ። ባይ ዘ ወይ ነቲ ቆልዓ እውን ክዓቢ ስለ ዝኾነ ሶሪ ክብሎ ይደሊ እየ። ስራሕ ስለ ዝኾነ ጥራሕ። ዝመጽእ ለውጢ የለን። ዘስደምም እኮ እዩ። ንሰማዒ እኮ እዩ ዘገርም። በል ደሓን ኣምላኽ ፈልጥ። ኣብ ዕዮ ስነ ጥበብ ኮታ ኣብ ኩሉ ዓውድታት ብሉጽ ኮንካ ክትወጽእ ምድላይ ናይ ነፍሲ ወከፍ ጥሙሕ ኣብቶም ዓውድታት ዝነጥፍ ሞያውያን እዩ። ይኹን እምበር ኣብ መስርሕ ዕዮ ፊልም ብእተፈላለዩ ምኽንያታት ጉድለት ወይ ሃጓፍ ከጋጥም ንቡር እዩ። ፊልም ሕልና ካብቲ ዝኾነቶ ንላዕሊ ክትከውን ወይ ድማ እንታይ ጉድለታት ነይርዋ ኢልና ሓቲትናዮም ነይርና። ኣብቲ ጉድለት እንድሕር ክዛረብ ኮይነ ከዓ ቁሩብ ኣሎ፣ ንእሽተይ ንእሽተይ እዩ፣ ዋላ ክግበር ዝግብኦ ዘይተገብረ፣ ምስ ወዲ ሙዘሎ ከም ተዋሳኣይ ቅድም ክነግር ክሕብር ማለት እዩ። ምስ ወዲ ሙዘሎ ብዙሕ ስእልታት ነይርና፣ ኣይተሰኣልናዮ። ኦልሬዲ ዋላ ሰብ እውን ከም ኮመንት ኩሉ ግዜ ከምኡ ይብል፣ በቃ ምሳኻስ ዋላ ማዕረ ከማን ክትጸፍዖ ነይርካ፣ ብዕድመ እሞ ከምዚ እንድዩ ገለ ብሎም፣ በቃ ካብ ሕርቃን ዝተበገሰ ሓቂ ስለ ዝመስሎም ማለት እዩ። ኣነ ዝደልዮ ነገር ግን ነይሩ። ስለምንታይ ኩሉ ግዜ ኣብ ዝረኸብኩ ክሓንቆ ይደሊ ነይረ፣ ኣይገበርለይን ነይሩ እዩ። ግን ግዜ ምስ ምሕፃር ተዘይኮይኑ ብጣዕሚ እዩ ድሕርቐኒ ነይሩ። ስለምንታይ ሓፍተይ ብጣዕሚ ስለ ዝፈትዋ ዝነበርኩ ማለት እዩ። ደቂ ሓፍተይ ከዓ ማራ እየ ዝፈትዎም። ሕጂ ኣብቲ መወዳእታ ናይ ላስት ኤፒሶድ እቲ ብጣዕሚ እቲ ቀልጢፉ እቲ ሪዞሉሽን ኢሉ ሓንሳብ ሕጂ ክሳብ 30 ክበፅሕ ይኽእል ነይሩ መብዛሕትኡ። ሕጂ ግን ኮይኑ ተወዲኡ ብጣዕሚ ኣብ ጥዑም ግዜ ኢኻ ተወዲኣ እምበር ኣብቲ ዛንታ እቲ ቋንቋ እቲ ክሳይ ብጣዕሚ ዝድነቕ እዩ። ኣነ ዝፀልኦ ቋንቋ ከማን ሕርቕርቕ ዝብለንስ ኣይረኸብኩን። ዋላ ናይቶም ምሳይ ዝነበሩ ዋላ እቲ ኣነ ዝብሎ ገለስ ብጣዕሚ ፅቡቕ ነይሩ እየ ዝብል። ናይ ግዜ ዋሕዲ ነይርዋ እታ ፊልም ማለት ኣብ 26 ክፋል ክትውዳእ ኣይተፀበኽዋን ወላ ኣነ። ምክንያቱ እቲ ስቶሪ ፅቡቕ እንዳተሃንፀ እንድዩ መፂኡ። ኣብታ ምዝዛማ ግን በቃ ዕፁ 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 ኢሉ እቲ ኣርእስቲ ቁርብ ሱስ ግዜ ክወስድ ነይሩ። 30 ክፋል ዋላ ልዕሊኡ ከይዳስ ብዝግባእ እቲ ከምቲ ፍለው ክትከዶ ዝፀንሐት እቲ ናታ ኣካይዳስ ክትሕሉ ትኽእል ነይራ፣ ግን ኣንፎርቹኔትሊ ኣይኮነትን። ኣብዛ ፊልም ሕልናስ ናይ ቀረብ ፀገም ኣይነበረን። ዋላ እተን ክልተ ደቂ ኣንስትዮ ምሳና ዝነበራስ ኣዝየን ንፉዓት እየን ነይረን። ኣብ ቀረብ ናይ ክዳን ኣብቲ ካልእ ካልእ ካልእ። ኣነ ግን ብጣዕሚ እየ ዝፅገም ነይረ። ዋላ ንዓይ ዝኾን ክዳን ምሽ ይመፅእ ግን ይፍትን፣ ካልኣይ ግዜ ይፍትን፣ ሳልሳይ ይፍትን ምዃን ይኣብየኒ። በቃ ደሓን ኣነ ብናተይ ክገብር እየ ይብሎም። ወላ ኣብ ብዙሕ ፊልምታት ዳርጋ ዝበዝሕ ኣነ ሕጂ ብክዳን እየ ዝዋሳእ። ምክንያቱ ናይ ክዳን ፀገም የጋጥም፣ ዓቐነይ ይሳን። ከምዚ ዋላ ኣወል ስዒድ እንተሓቲትካዮስ ዋታ ንግራይ ዝኾን ክዳን ስኢና ኣንታ ናይ ሰብ ዘይትገብሩ ኢሉ። ንዕዳ ካብ ፋብሪካ ኢና ክንደልየሉ ንኽእል እምበር ካበይ እሞ ክንደልየሉ ንብል። ሕጂ እንታይ ይገብር ንዓይ እንታይ ፀገም ኣጋጥመኒ ሰንበት ዝኾነት ፊልም ከይረኣኹ ኣይወፅን ካብ ገዛይ። ምናልባት እታ ገይረያ ዘሎ ክዳን ድሕር ኣብታ ስክሪን ፀኒሓ እሞ ደገ ተርእኒ ስለ ዝስከፍ ግድን ተመዊተ ግድን እንታይ ወይንካ ክሪኣ ክኽእል ኣለኒ። ምክንያቱ እንታይ ይኾነካ ሓደ ሓደ ግዜ ምሳኻ ዝኸውን ዓቐንካ ዝኸውን ትስእን። ኣብ ሓደ ፊልም እንድሕር መፂኻስ ደልዮም ደልዮም ስእኑልካ እሞ ኣማራፂ ብሰንኪ ክዳን ክተርፍ የብሉን። ናትካ ክዳን ክትገብር ክትክእል ኣለካ። እቶም ሽማግለታት ከ ንመዓስ እዮም ተዳልዮም ዘለዉ? ንሕና ደኣ እሞ እንታይ ንፈልጥ ባባ? ብዝኾነ ይቕረ ስለ ዝበልካ ገዛ እንተትኣቱ ጽቡቕ ነይሩ። ኣነ መቸም ከምኡ ኮይኑ እዩ ዝስምዓኒ። ኣነ ገሪምኒ እዩ ዘሎ ዳድ። ምስ ተራኸብና ብኡ ጌርካ ትጠፍእ ኣይመሰለኒ። What's wrong? ተኸታታሊት ፊልም ሕልና ኪንዮቲ ምዝንጋዕ ዝነበራ ዕዙዝ ኣበርክቶ ኣብ ምብራኽ ንቕሓት ኣብ ሕጊ ልዑል ኣስተዋጽኦ ነይርዋ እዩ። ተዋሳእቲ ድማ ዓቢ መልእኽቲ ኣመሓላሊፋ እያ ዝብል እምንቶ ኣለዎም። ሃሪማ እያ። ንምንታይ እንተ ደኣ ኢልካኒ፣ ንሕና ጥዑማት ኢና። ህዝቢ ኤርትራ ብምሉእ ጥዑም እዩ። እምነት ኣብ ውሽጥኻ ትገብሮ እምነት ነዊሕ ይኸይደካ እዩ። ሕጂ ግን ቁሩብ ግዜ እናተቐይረ መጽእ ኣሎ። ኣፍልጦና ኣብ ልዕሊ ሕጊ ከዓኒ ብጣዕሚ ድኹማት ኢና ጸኒሕና። ውክልና ንባዕላሲ እንታይ ምዃና፣ ከመይ ተገልግለካ፣ እንታይ ክንደይ ዓይነት ውክልና ኣሎ፣ እዚ ንባዕሉ ኣይንፈልጦን ኢና ጸኒሕና። ሓደ ክልተ ሰብ ዝተምሃረ ክፈልጦ ይኽእል ይኸውን፣ ወይ ከዓ ብጉዳዩ ነቲ ነገር እቲ ዝበጽሖ ክፈልጦ ይኽእል ይኸውን። ኣብ ሜድያ ኮፍ ኣቢልካ ንኹሉ ሰብ ክትምህር ግን ቀሊል ነገር ኣይኮነን። ንዓይ ይብላኒ እዮም ብዙሓት፣ ልክዕ እዛ ገይሮማ ደሎ ከምዚኣ ምስ ገበርና ካልእ መጺእ ተመርዒ ይብላኻ፣ ንዓይ ከምዚ ገይሩ ክሒድኒ ይብላኻ። ሕጂ ምሽ ኣለካ እቲ ዝተፈጥረ ኩነት ቀሊል ኣይኮነን። ከምኡ ዓይነት ምድንጋር ንኸይፍጠር ዓቢ መልእኽቲ ኣሕሊፋ እያ። ብፍላይ ብፍላይ ደቂ ኣንስትዮ ምሽ ኣለዉ፣ ዜርካ ዜርካ ኣብቲ ምብዳል ምስ በጻሕካስ ቀሊል ኣይኮነን። ክልቴኻ ትባዳደል እንዲኻ ዘለኻ፣ ግን ሞር ሰም ኣታክ ክንከውን ስለ ዝጸናሕና ወይ ንኸውን ስለ ዘለና፣ ዋላ እቲ ዝጸሓፍ ኮመንት የንብቦ ነይረ። እዚኣ ንዓና ዓባይ ትምህርቲ እያ። ብፍላይ ንደቂ ኣንስትዮ ኣብ ስደት ዘለና ክንመሃር ኣለና። ኣብ ስደት ዘለዋ ጥራይ ኣይኮነን፣ ኣብዚ ዘለና እውን ተማሂርና ኢና ብልክዕ። ናይ ሰሚራ ዕድመ ከምኡ ዓይነት ነገራት ከጋጥም እንከሎ፣ ከም ናይ በዓል ጸጋ ህይወት ዘለወን ሰባት ኣለዋ፣ መሓዙት ኮይነን ንክንደይ ንጹሃት ከጥፍኣ ዝኽእላ፣ መንገደን ክቕይራ ዝኽእላ፣ ካብ ትምህርተን ውፅእ ኣቢለን ከጥፍአን ዝኽእላ፣ ካብ ገዝአን ውፅእ ኣቢለን ከጥፍአን ዝኽእላ። ነዚታት እውን ከመይ ጌርካ ተዳሊኻሉ ትጸንሕ፣ ዓርከ መሓዛ ምምራጽ፣ ብዙሕ ነገር ምሽ ኣሎ። ምሂራ ብዘይቀልዓለም ኣነ ንባዕለይ ተማሂረላ ስለ ዘሎ። ካባይ ጀሚርካ ኣፍልጦ የብልናን፣ ዕሙቕ ዝበለ ኣፍልጦ የብልናን። ኮይኖም ዝስምዑና ገለ እናገበርና ኢና ንኸይድ። እንድሕር በቲ ሕጋዊ መልክዑ ርኢኻዮ ግን ኣይኮነን። ሕጂ ዓሚቓ እምበር ሕጊ ምሂራ፣ ሰብ ከኣ ንሕጊ ክቐርቦ ከም ዘለዎ ገይራ። ሕጂ እቲ ቀንዲ መልእኽታ ኣብቲ ኣርቲስቲክ ገዲፍና እቲ ናይ ሕጊ መልእኽቲ እዩ ነይርዋ እቲ ሕልና። ኩሉ ዝፈራረም ሰብ ኣብ ብዙሕ እንድዩ ዝካየድ። ሕጂ ከም ትሪኦ እዚ ኣይፍቀዶ፣ ብዙሕ ኣሎ፣ ፌክ ፍትሕ ገብሩ። እዚ ሕጅስ ሕጋዊ መገዲ ለቢሱ እዩ ዝመጽእ እቲ ፌክ። ሕጂ ኣብ መንጎ ገለ እንድሕር ወሪዱ ኦሮማይ ተፋቲሖም እዮም ማለት እዩ። እዚ ብጾታ ዝገበርካዮ ንገለ ረብሓታት ክትረክብ ትብል ትገብሮም ነገራት ኣዝዩ ሃሳዪ እዩ ንምድሓር። ሕጂ እዚ ትምህረካ ባዕሉ ውክልና ክትገብር ከለኻ መዓስ እንታይ ይኸውን ኩሉ ኣብ ሕጊ ተመርኲስካ ክትከይድ ከም ዘለካ፣ ዝያዳ ንሕጊ ቀሪብካ ከተጽንዖ ከም ዘለካ ትደፍእ እያ ሕልና እዩ። ልዕሊ ኩሉ እንታይ እዩ፣ ከም ኣርእስቲ ኣብ ህሉው ኩነታት ወይ ከዓ ዳርጋ ኣብ መዓልታዊ ከባቢና ዘለዉ ሰባት ዘጋጥሞም ክስተት እዩ ነይሩ እቲ ዘጋጠመ። እታ ናይ ስድራ ቤትና ማለት እዩ። ብብዝሒ ኣብዚ ዓድና ኣጋጢሙ እዩ። ትፈልጥ ገለ ኢለን ሕክያ እየን ዝጅምራ። ክትመጽእ ከላ ሰንበትሲ ትርእየን ወላ ፋሚሊ በዓል ማም ገለ ወላ ኣብ ካልእ ገዛ ትኸይድሲ ወዲ ክርስቶስ ከምዚ ኣጋጢሞቶ ሰበይቱ ከምዚኣስ ከምዚኣ ብልክዕሲ እቲ ስምዒት ናይቲ ሕብረተሰብ ዘጋጥሞ ዘሎ ክስታይሲ መሃሪት እያ ነይራ። ኣዝዩ ደስ ትብለካ እዩ። To the point እተን ከቕርቦን ዝደለዩ ሓሳባት ቀሪበን ብዝግባእ ከዓ ኣብ ግዚኡ ተዛዚማ ማለት እዩ። ሕጂ ኣብኡ ኢኻ ትፈትዎ። ከምቲ ዝበሎስ ኣብ ስቶሪ ሸንኮለል ናይ ዘበልካዮሲ ሕብረተሰብና ኣዝዩ ስልጡን፣ ምዕቡል፣ ምሁር ክስታይ እዩ ነው። ኣመሓዳሪ ዝኾነ ሕብረተሰብ እዩ። ኩሉ ብቐሊሉ ክርድኦ ዝኽእል። ፊልም እዚኣ ዝረኣናዮ ከምዚ ሕጊ ዘይምፍላጥሲ ካብ ገበን ነጻ ኣይገብረካን እዩ ዝብል ኣበሃህላ ኣሎ። ሕጂ ኣብዛ ፊልም ብዙሕ ነገር ኢኻ ትምሃር። ገንዘብካ ብኸመይ መንገዲ ክሰዶ ከም ዘለካ ሓደ ነገር መምሃሪ ኮነካ። ብሕጋዊ መንገዲ ክሰዶ ከለኻን ብዝኾነ መንገዲ ክሰዶ ከለኻን ጽባሕ ንግሆ ንተሓታትነቱ። ካልኣይ ኣብ ርእሲ ቃል ኪዳን፣ ቃል ኪዳን ምግባር ንባዕሉ ገበን ምዃኑ እግረ መንገዱ ይምህረካ። ሳልሳይ እዚ ሱቕ ኢልካ ትምስክሮ ምስክር እውን ጽባሕ ንግሆ ይሕተካ ምዃኑ። ራብዓይ እዚ ኣብ መንጎ ጸጋን ሃብቶምን ዝግበር ዝነበረ ምድንጋራት እውን ኣብ መጨረሻ ሕጊ እንታይ ውሳኔ ሂቡካ የርእየካ ማለት እዩ። ሕጂ ኩሉ ግዜ ንሽዑ ይመስለካ ደናጊርካ ካብትን ካብትን እናገበርካ ትበልዕ እሞ መጨረሻ ናይ ነገር ዕዋላ ከኣ ኩሉ ግዜ ረብሓ እዩ ዘባእስ። ኣብ ረብሓ ትበኣስ እሞ ምጥልላም መጽእ። ኣብ መጨረሻ ከኣ ኣብ ቅድሚ ሕጊ ምስ ገበርካ ከኣ ሓደ ፍርዲ ውሳኔ ክኣትዋ። ሕጂ ፊልም ሕልና ዳርጋ ዝበዝሕ ሰብ ከም ሓደ ናቱ ኮይኑ ይስምዖ። ኣንታ እዚስ ከምዚ ዝኣምሰለ፣ ኣንታ ከምዚ ከምዚ ኣጋጢሙ ነይሩ። ብፍላይ እዞም ካብ ደገ ዝመጹ ሰባት ክረኽቦ ከሎ ከምዚ ናቶም ዘጋጠሙ ፍጻመታት ይኾነካ። ብዓቢኡ ኣብ መስርሕ ናይ ሕጊ ዝተረኽበ ኮይኑ ይስማዓካ። ብዓቢኡ እቲ ካልእ ነገሩ ክህልዎ ይኽእል። ቆልዑት ኣብ ዝደለዩኒ ኣነ ኣይደለኽዎምን። ኣነ ምስ ደለኽዎም ከኣ ክረኽቦም ኣይከኣልኩን። ሰሚራ፣ ኣነን መሓዙተይን ኩሉ ግዜ ንረኽቦም መሲልና፣ ጥንሲ በብዝሓዝናሉ ንበረኽኦም ንሰዶ ኔርና። ንኹሉ እቲ ቀራርባ ናይቲ ስራሕ በዓል ዘርሰናይ ገብሩ፣ ኣሮን፣ ብዝያዳ ኣሮን እቲ ኣብ ጥቓና ዝነበረ፣ ከምዚ ክትብሎ ዝጸንሐት እትሽገረሉ ነገርስ ኣይነበረን። ምስ ኮሮና ምዃኑ ንህዝቢ ከኣ ነቲኦም ገዝኦም ኣቲና ንስእል ነበርና። ሕሰቦ፣ ኣብ ግዜ ኮሮና እንዳ ቆልዑ ኣቲኻ ተዋሳእቲ ኢና ንስእል ኔርና። ኩሉ ሰብ ተወሺቡሉ ብዝነበረ እዋን። ሕጂ መዓት ሽግራት ሓሊፋ እታ ስራሕ። ከም ትግራይ ዝበሎ ግን ኮሮና ከም ምንባሩ ንሕና ረሲዕናዮ ድሓር። ምኽንያቱ ክንስኣል ንወጽእ፣ ናብቲ ንኸይድ፣ ናብቲ ንኸይድ። ሕጂ ከምኡ ስለ ዝነበረ እቲ ኮሮና ድዩ ኣይኮነን ረሲዕናዮ። ከምዚኣ ኮሮና ምዃኑ እቲ ካፈታት ምስ ከድካ ኢኻ ዝዝክሮ። እቲ ኮሮና ዝጸንሓካ፣ ሰብ የለን፣ ዝእዘዝ የለን፣ ዝቀረብ የለን። ሕሰቦ ክብደት ነይርዎ ብጣዕሚ እቲ ተኣሽሙ። ምስጋና ግን ንኹሎም መሳርሕተይ ዝዓበየን ዝነኣሰን፣ ንዓኹም ከኣ ቲቪ ኤረ። ሓፈሻዊ ንኹሎም በቃ ደረስቶም፣ ዳይሬክተሮም፣ ተዋሳእቶም ብምልኦም ካብ ዝዓበየ ክሳብ ዝነኣሰ በዚ ኣጋጣሚ የመስግኖም። ሚኒስትሪ ዜና፣ ሚኒስትሪ ፍትሒ፣ ናብ ውልቀ ሚልስ ኢለ ኸዓ በቃ ኣደይ ከዓ በዚ ኣጋጣሚ ከመስግና እየ ድደሊ። ምኽንያቱ ከቢድ እዩ፣ ምስቲ ዝነበረ ሕማም ገለ ትስከፍ ኢኻ። ሕጂ ኣነ ኸዓ ስክፍታታት ነይርኒ፣ ተወፂኻስ እቲ ሕማም ከዓ ዳይሬክትሊ ንዕድመ ድፍእ ደብል እዩ ዝትንክፍ ስለ ዝብል ገለ ስክፍታ ነይርኒ። ገዛ በይንና ኢና። ሕጂ ብዝኸድኩዎ ገበገለ ዶ ኮሮና ከምዚ ክሳይ ትኸውን ንዓኣ ኸዓ ገለ እንዳበልኩ ወላ ሩመይ እየ ፈልየ ገለ በቃ እቲ ሙሉእ ምሸት ኣብኡ ተምሲ፣ ኣብኡ ትውዕል፣ እቲ ግዜ ነቶም ስድራኻ እውን ትበቆም ዝነበረ ግዜ ሲ ንዕኡስ በቃ ነዛ ከምዚኣ ዝበለት ዓባይ ስራሕ ንምስራሕ እዩ በዚ ኣጋጣሚ ይብል። ብጣዕሚ እየ ከዓ ከመስግና ዝደሊ ወላዲተይ። ብምልኦም ኣብ ከባቢየ እዩ ዘለዉ። ንመን ጠቒስካ ንመን ኢኻ ክትገድፎ መቕርብ? ኣብ መወዳእታ ንኹሉ ቀዳማይ ደጊመ ደጋጊመ ከመስግኖ ዝደሊ ነቲ ሓርበኛ ሓቦኛ ደይጸዓት ኣብ ውሽጢ ይኹን ኣብ ደገ ዘሎ ህዝቢ ኤርትራ ከመስግኖ ይደሊ። ስለምንታይ ንሕና ንሰርሖ ንዑ ኣሚንና ኢና ንሰርሕ። እሱ እዩ ከዓ ናትና መስትያት ማለት እዩ። ሕጂ እቲ ዝህበና ርእይቶ፣ እቲ ዝህበና ኩሉ ነገር ብጣዕሚ ከምዚ ምሽ ንዕቤትካ ኣዝዩ ክትዛይድ ከም ዘለዎ ስለ ዝገብር፣ ሕጂ እውን ደጊመ ኣብ ውሽጢ ኤርትራ ዘለኹም ኣብ ደገ ትነብሩ ኤርትራዊ ዜጋ ብጣዕሚ እየ ደመስግን፣ ቴንኪዩ ክብል ደሊ ማለት እዩ። ብድሕሪኡ ከዓ ኣባላት ሚኒስትሪ ፍትሒ ኣብ ነፍሲ ወከፍ እንዳ ስራሕካ ዝህቡኻ ርእይቶታት ብጣዕሚ ዕግበት ዝስምዓኒ ብወገነይ። ኣነ ብዘይ ቀልዓለም ንብምሉኦም መሳርሕተይ ከመስግኖም ድደሊ። ንብምሉኦም ምሽ ኣለካ ሓደ ሓደ ግዜ ካብ ዓቕመይ ወፃኢ ገለ ነገራት ከጋጥመኒ እንከሎ ገለ ስኒ ከምዚ ኮይነ ኣለኹ ክብሎም ከለኹ ምሽ ኣሎ ከምዚ ብቕንዕና ሱቂ ከምዚኣ ክንገብራ ኢና ሲዱ፣ ዘርእሰናይ ብጣዕሚ ከመስግኖ ይደሊ። ኣዝዩ ዝርዳእኒ ነይሩ፣ ኣዝዩ ምሽ ኣሎ ነቲ ካልኣይ ስራሕ ሳልሳይ ስራሕ ሒዝካ ክትፃበብ ከለኻ ትጭነቕ ከለኻ እስቲ በይን ቁርብ የዕርፍ ከም ዘብል ወይ ከዓ በይን ተረዲኡስ በዚኣ ድሕና ንሕና ከምዚኣ ክንገብር ኢና፣ ንሕና ድሓን ከምዚኣ ክንገብር ኢና ክብለኒ ከሎስ እቲ ዝዓበየ ነገር ስለ ዝነበረ ብሓፈሻ ንኩሎም መሳርሕተይ እየ ደመስግኖም። ብጣዕሚ ብጣዕሚ በቃ ነተን ምሳና ንዓና ንምቕያር ዝፅዕራ ነበራ ደቂ ኣንስትዮ ነይረና፣ ሓገዝቲ ሜክኣፕ ዝገብራልና ሳቤላ፣ ሄርሜላ፣ ኩሎም መሳርሕተይ ብሓፈሻ ንብምሉኦም እየ ዘመስግኖም። ዝኸበርኩም ተዓዘብቲ፣ ምስ ተዋሳእቲ ፊልም ሕልና ዘካየድናዮ ዕላል ኣብዚ ዛዚምና ኣለና። ዝመጽእ ሰሙን ምስ ደራሲ፣ ዳይሬክተር፣ ሰኣላይ፣ ኣባላት ሚኒስትሪ ፍትሒ ዝገበርናዮ ቃለ መሕትት ሒዝናልኩም ክንቀርብ ኢና። ሰላም።